سلام زخبركم تخاتلتنا خميت خونون لو معلت دما أب عالم عبلو لوي دمان عالمنا تقاطعت إيرو زلو هيدلاين دخونو informationات هزنا لكم قريبنا لنا كابتين إيران أمريكان زكايد زلو أب قطر ناي سلام زررب كساب اتي أب فاتيكان استخايد بزعبا AI أب ناي وتحدرا وي ميليتاري بيز اندحرسة تقيمون كم تقول زخل سعبين تختيلو كاب عالمنا كاب كترئ تخل زخفة كوناتات وي زخفة السقاي نخقالا قلاتا بحيل زكاية دولو بفاتيكان سيتي زكاية زلو وي زوات مقلت إتاتنا يتحفات نعهن دوسوهم في التينا قدمي يقول إذا channel كم تريوا زلهم حداشا سلازي نزا channel زي سبسكرايب اندا قبركم كتعبيوا اني فيديونا دما لايك اندا قبركم شير اندا قبركم نابوزحات كتاب تحوو ان حتىكم مهنياتو اوزي channel بزح مدابات كنا قربينا بزح حقز تزخونو اب بوليتيكس رئيوته ويناي بوليتيكس الرعايا كغيرو زخلو وي بديب زخونه منقدي كنتنتنوينا بديب زخونه منقدي دما كنردኦም زحجز ኢንፎርሜሽናት كنقربنا ስለዚህ ከምን እንደገና ነዛ ቻናል እንደሕር ኢኹም ወይ ነዛ ቪዲዮ ተከታተሉ ሰለኹም ሰብስክራይብ ክትገብሩና ብዛ ቻናል ብኽብሪ ይሓተኩም If you'd have asked me this question 24 hours ago, there was a sense that perhaps this time is different. Perhaps this time is the real breakthrough. Perhaps there is a bit of momentum to be built. But very quickly from both sides, we started to hear cautious interjections suggesting that perhaps things weren't quite as far along as we thought that they were. Suggestions that the goalposts were being moved by the American side. Suggestions that Iran wasn't necessarily ready to make the deal that the Americans wanted. باركس لومين عالم ززاربا زلو وي هيدلاين كوين دلو زينا اندحرئنا بزعبا إيرانن أمريكان أب قطر تقبرو زلوا سالساي إبرانايس زررب سلامي وتزي تغاقي سالساي إبراي مالتو أبزو حج اوان تسفا ناي سلام وي تسفا ناي تكينات دو مبال يترائي اللو مهنياتو بحالا اللو مالتو مهنياتو أمريكا اتي بإيرانوين دمت ناي زرزر نايت سال قدامنت تقبلاتو عينت الله مالتي إيران ونكم بتي بأمريكا زمت اتي نايس تمحيشو زغربة ناي سلام زررب تقبلاتو الله مالتي جن اتي زخاف انا غير كوين دلو ازي حج ترامب تقبلوا زلو ناي سلام زررب بوزحات أمريكاوان ديكونو بتناتو دقفت ريبابليكان تقاموهم وتنرئي لنا أزيو محبرات ميديا عند حريقة تويتر كيركا كله بستفعله من قدنا ترامب يقاوم ولو اتمقاوم يومكا زي حج ترامب زقبلو زلو ناي بإيران دغربة بوينتس زقبلو زلو نمنتاي دا كينات جميركا نمنتاي دا اندحر كم زعينت نيران كتفقد الله تخلتنيركا نمنتاي دا كينات جميركا بلولو مهناتو እዚ ሕጂ ትራምፕ ዝቕበሎ ዘሎ ወይ እዚ ሕጂ ትራምፕ ኣብዚ ናይ ሰላም ከም ቅድመ ኩነት ብኢራን ቀሪቡ ዘሎ ዝቕበሎ ዘሎ መርገፂታት መጀመርያ ኩናት ክጅምር ከሎ ደይሓሰበሎም ወይ ነቲ ኩናት ክጅምር ከሎ ኣንጻሮም ተበጊሱ ዝነበረሎም ዕላማታት እዩ ዝኸይድ ዘሎ ወይ ዝቕበል ዘሎ ወይ ዝሰርሕ ዘሎ በዚ ናይ ሰላም ርድድእ ማለት እዩ ምክንያቱ كينات كجمر كله تقدمي نجار دبلو منقص غير تناي إيران ستريت أوف هرمز أو قطعتر كمودمانتي nuclear power ويتناي nuclear enrichment ناتا industry بوملو خدم سوسو بزح نجاري نيرو هجيجن دحر 80 قلملان معلت 87 معلت ناي كينات ما تصلتاجن إذا زبالو قديفو وي ساراندر جيرو بحالالو مالتي ساراندر كاجيريو إذا كي أكلون زي ترامب دحرو كينات ناب سلام زومتون بوينت أكل تشحن 15 أوباما مس إيران زقبرو سلام زماساسلن دقربون وي زنبورم سممعن بكلتشحن 18 دما ترامب دحر ممصو إذ نجار زي نأمريكا زرب حيكون نإيران إذا معبليو دخوم ركب وي دخوم سممع إلو زدم ساسو وي زسرازو وعلي هم بحدش دحر 29 بليون ناي أمريكا زوسهد وج زي 29 بليون دولار همان أمريكا ونمبر لعلي مهناتو إيران بدرونس جيران أمريكا
ሚሊታሪ ቤዝስ ክተጥፍእ ርኢናና ወይ ክትሃርም ርኢናና ኣብ ቀጠር ዝነበራ ብዙሕ ትሪሊዮንስ ዝዋግኡ ናይ ኣሜሪካ ሚሊታሪ ቤዝስ ክሓርር ወይ ክህምኽ ርኢናና ስለዚ እዚ 29 ቢልዮን ናይ ብሓቂ እቲ ኣሜሪካ ዝኸሰረቶ ይኮነ እንታይ ዳ ፕሮፓጋንዳ እዩ ኢንተርፕሬቴሽን ናይ ኣሜሪካ ድማ ክሕሎ ስለ ዘለዎ 29 ቢልዮን እንዳተባሃለ ግለጽ ኣሎ ተዘይ ኮይኑ ካብኡ ዝበዝሕ እምበር ካብኡ ዝውሕድ ኣይኮነን ስለዚ እንታይ እዩ ኣብ ሓምለ ናይ 2015 ኣብ ትሽዕዋን ፕሬዚደንት ዝነበረ ኦባማ ምስ ኢራን ዝገበሮ ናይ ኒውክሌር ስምምዕ ከቲሙ ነይሩ ከም ተኣዲመ ዝገለጽክዎ እዚ ድማ ንኢራን ካብ ብኺናት ብስምምዕ ክንዓግታ ኢሉ ድሓሰቦ እዩ ትራምፕ እዚ ኦባማ ጽቡቕ ገይሩ ይፈልጥ ነይሩ ኣሜሪካ እንድሕር ምስ ኢራን ኣብ ኩናት ኣትያ እንታይ ድበለ ዋጋ ክትከፍል ከም ትኽእል ከም ሃገር ፈልጥ ስለ ዝነበረ ስለዚ ብዲፕሎማስያዊ መንገዲ ንኢራን ደው ንምባል ወይ ንኢራን ምዕጋት ድብል ሓሳብ እዩ ነይርዎ የተግብሮ ድማ ነይሩ ማለት እዩ ድሓር ግን 2018 ትራምፕ ምስ መፀና መሪሕነት ነቲ ርክብ ወይ ነቲ ዝነበረ ስምምዕ ወላ ሓንቲ ይጠቅምኒ ንኣሜሪካ ይከውን ኢሉ ፋሕፋሕ ኣቢልዎ ሰሪዝዎ ማለት እዩ ከም ተቐዲመ ገልጾ ጸናሕኩ ትራምፕ ስለምንታይ ነቲ ኣብ 2015 ብኦባማ ዝተፈጸመ ውዕል ስምምዕ ናይ ኢራን ንምንታይ ሰሪዝካ ምስተባሃለ ቀዳማይ ነገር ድበሎ እቲ ኣብ ታሪክ ዝኸፍኦ ውዕል ኢሉ ኣቋሽሽዎ እዩ ካልእ ድማ ናይ ግዜ ገደብ ነይርዎ ምክንያቱ 15 ዓመት እዩ ነይሩ እቲ ኣብ ትሽዕዋን ዝነበረ እቲ ስምምዕ እንታይ ነይሩ ኢራን ጠቕላላ እቲ ናይ ዩራኒየም ኤንሪችመንት ናታ ክትደው ክተብሎ ከም መቐየርታ ኢን ኤክስቼንጅ ኦፍ ኢት ድማ ኣሜሪካ እቲ ኩሉ ኣብ ኢራን ዝነበረ ሳክሽን ክተልዕሎ ከምኡ ድማ እቲ ናይ ኢራን ኢንሪችመንት ኢንዱስትሪ ድማ ብወጻእተኛታት ትካላት መጽኡ ክሕሎ ወይ ቸክ ግበር ኢራን ድኾነ ናይ ኒውክሌር ምዕባለታት ከይተካይድ ኢራን ውነዝ ምዕዝ ተቐቢላቶ ነይራ 15 ዓመታት ዝቕጽል እዩ ነይሩ እቲ ውዕል ማለት እዩ ኣብ 2018 ግን ትራምፕ መጽኡ ነዚ ነገር እዚ ከቋርጾ ከሎ እንታይ ድብል ነይሩ እቲ ድሕሪ 15 ዓመት ኢራን ከም እንደገና ክትምዕብላ ከም እንደገና ድማ እቲ ንኣሜሪካ ኣስጋኢት ምዃን ሃገርሲ ክትቅጽላ ኢሉ ካብ ዝተረፈ ንኢራን ካብ እዚ ናታ ሳክሽን ወይ ኣብ ርእሲኣ ዘሎ እገዳታት ምልዓል ድማ ንኢራን ይህፍትም ኣሎ ካብ ምህፍታማ ዝተልዓለ ድማ እቲ ፕሮክሲ ላይንስ እቲ ናታ ምስኣ ዝተሓጋገዙ ናታ ተሓባበርቲ ፓወርስ ከም ህዝቡላህ በሎም ሕቲ ይበሎ ንዕኦምን ተማዕብሎም ኣላ ንዕኦምን ተጠናኽሮም ኣላ እንዳበለዩ ትራምፕ ኣብ 2018 ነቲ ናይ ኢራን ውዕል ምስ ኣሜሪካ ዝነበረ ፋሕፋሕ ኣቢልዎ ማለት እዩ ኮይኑ ግን ድሕሪ ዝኩሉ ኩናት ሓደ ነገር ንርኢ ኣለና ምክንያቱ እንታይ ንርኢ ኣለና እንተልና ትራምፕ ነቲ ናይ 2015 ፋሕ ዘበሎ ውዕል ከም እንደገና ኣመሓይሾ እንዳበለ ከቕበሎ ንርኢ ኣለና ወይ ድማ ከተግብሮ ንርኢ ኣለና ዝገበሮ ትራምፕ እንታይ እዩ ኩናት ገይሩ ክሳራታት ከሲሩ ሰብ ኣጥፊኡ ኣዳኺሙ ድሓር ነዚ ውዕል ዘይቕበሎ ኣሎ ማለት እዩ እንታይ ድብል ደሎ ግን ኦባማ ድኹም ዝኾነ ውዕል ንኣሜሪካ ከምፀላ ሓሲቡ ኣነ ግን ጠንካራ ዝኾነ ወይ ድሉል ዝኾነ ፓወር ውዕል ዘምጽእ ዘለኹ ምክንያቱ ኣነ ሰላም ክገብር ከለኹ እዚ ናይ ኣሜሪካ ናይ ኢራን ዩራኒየም ፋሕ ኣይኮነን ጥራሕ ከብሎ ደው ጥራሕ ኣይኮነን ከብሎ እንታይ ዳ እቲ ኣብኡ ዘሎ ኩሉ ነገር ንዩራኒየም ወይ ነቲ ናይ ዩራኒየም ነገር ከማዕብል ዝኽእል እውን እቲ ዝኾነ ናይ ናቱ ኢንዱስትሪ እውን ናብ ኣሜሪካ ክወስዶ የብላሎ ውጭስ ኢራን ነዚ ነገር እዚ ይቅበሎን ያላ ወላ ብትሑት ዓሚ እቲ ናይ ዩራኒየም ኤንሪችመንት ናይ ዶሜስቲክ ፓወር ወይ ነቲ ዶሜስቲክ ዝኾነ ነገር ክጥቀመሉ የላውን ኣብቲ ውዕል ሰላም እንታይ ድበሃል ትገብራላ ትዛረባላ ማለት እዩ ኮይኑ ግን ኣሜሪካውያን ወይ ድማ ትራምፕ ግን እዚ ነገር እዚ ዝብል ዘሎ ካብ ዝተረፈ ድማ ትራምፕ ነቲ ናይ 2015 ውዕል ውዱእ ከገብር ከሎ ንኢራን ካብ ናይ ኒውክሌር ይደው ደብላ ነይሩ ትውዕል እምበር ሚሳይልስ ክተማዕብል ግን ኣይ ደዋ የበላ ንብል ነይሩ ሕጂ ግን ስቲል ሚሳይልስ ገለ ኣብቲ ውዕል እውን የለን ካብ ዝተረፈ እዚ ናይ
ሆርሙዝ ስትሬት ኦፍ ሆርሙዝ ስቲል ኢራን ኮንትሮል ክትገብሮ ኣብቲ ናይ ሰላም ድርድር ወይ ኣብቲ ናይ ሰላም ውርድ ከም ፖይንት ተቐሪባቶላ ኢራን ጀዛ ኣሜሪካ ክትቅበሎ እትኽእል ፖይንት እዩ ማለት እዩ በዚ ኮይኑ በቲ እዚ ነገር እዚ እንዳኸደ ከሎ ንኣሜሪካ ንትራምፕ ማለት እዩ ካብ ውሽጢ ኣሜሪካ ብዙሕ ተቃውሞ መፀሎ እቲ ቀንዲ ተቃውሞ እቲ ዝገርመኩም ካብቶም ናቱ መኣናኣን ዝኾኑ ኣይኮነን ዝመፅእ ዘሎ እንታይ ደኣ ካብቶም ሪፓብሊካን እዩ ዝመፅእ ዘሎ ገሊኦም ነቲ ኩናት እውን ኣፍሽልካዮ ኢኻ ምክንያቱ እንድሕር ኣብ ከምዚ ዓይነት ሰላም እንድሕር ንገብር ኮይና ንምንታይ ደኣ እሞ ኣብዚ 3 ወርሒ ዝወሰደ ኩናት ኣቲና ኣለና እንዳበሉ ይኸስዎ ኣለዉ ብዙሓት ከዓ ናይ ኦባማ ሓሳብ ወይ ናይ ኦባማ ተባዕልካ ዝደምሰስካዮ ንኢኻ ካልኣይ ግዜ ሪፕላይ ትገብሮ ኣለካ እንዳበሉ ይኸስዎ ኣለዉ በቲ ኮይኑ በቲ ትራምፕ ንሰላም ክቕበል ደልሎ ከምኡውን ኢራን ምክንያቱ ኢራን እዚ ጉዳይ እዚ ዋላኮ ክትጥንክር እንተደለየት ዋላኮ እቲ ዝደለየቶ ዕላማ ንኽተሳካ ኢላ ከም ሃገር ሓይላ እንተሃለወት ኣብ ውሽጢ ኢራን ግን ብዙሕ ናይ ቁጠባ ማህሰይቲ ኣሎ ስለዚ ኢራን ነዚ ሰላም እውን ክትቅበሎ ተስፋ ኣሎ ምክንያቱ ኢራን እንታይ ትደሊ ደላ ኣብዚ ሕጂ እዋን ሰላም ክትገብር ትደሊ ኣብ ውሽጢ ሃገር ካብ ብዝሒ እገዳታት ከምኡ ድማ ካብቲ ኣሜሪካ ካልኣይ ግዜ ብሎኬጅ ዝገበረቶ ስትሬት ኦፍ ሆርሙዝ ተቐዳማይ ብሎኬጅ ብኢራን እዩ ነይሩ ብኢራን ክኸውን ከሎ ኢራን ከም ንዓኣ ዝምችኣ ጌራ ከም ሽጣራ ጌራት ናታ ነዳዲ ትሸይጥ ነይራ ናብ በዓል ቻይና ካልኦት ሃገራትን ንዓ ዝጠቕማ ንዓ እትዋት ናታ ከዕቅበላ ዝኽእል ሰርሓሉ ነይራ ካልኣይ ግዜ ኣሜሪካ መፅያ ነቲ ስትሬት ኦፍ ሆርሙዝ ከም ሰዓፀወቶ ግን ኢራን እውን ክትዳኸም ጀሚራ ብቁጠባ ስለዚ ኣብ ውሽጢ ኢራን ዓብዪ ናይ ቁጠባ ፕሮብለም እዩ ዘሎ ስለዚ ኢራን እውን ነዚ ሰላም ክትቅበለያ ክትቅበለሉ ዝደፋፍእ ባይታ እዩ ዘለዋ ምክንያቱ ካብ 2018 ጀሚርካ ካልኣይ ግዜ ናብ ካልኣይ ማክሲመም ዝኾነ ሳክሽን እያ ዘሰንድያ ማለት እዩ ስለዚ ልዕሊ 5,000 ዝኾነ እገዳታት ኣብ ልዕሊ ኣለዋ እዚ ድማ እንታይ ዝገብራ ትሕቲ ሩስያ ኣብ ዓለም ተኻልአይቲ ብእገዳ ተሰሪዓ ዘላ ሃገር ኢራን ማለት እዩ ስለዚ ንኢራናውያን እውን እዚ ናይ ሰላም ዝርርብ ኣዝዩ ኣድላያ እዩ ማለት ልክዕ ከምቲ ኣሜሪካውያን ማለት እዚ ሰላም እዚ እንዳኸደ ከሎ ግን ሓደ ፓወር ግን ኣሎ ነዚ ነገር ዘይከውን ወይ ክቕበሎ ዘይደሊ እዚ ከዓ እንታይ እዩ እስራኤል እዩ እስራኤል ኢራንን እስራኤልን ታሪኻዊ ፅልኢ እዩ ዘለዎን ማለት እዩ ታሪኻዊ ፅልኢ ስለ ዘለዎን ድማ እስራኤል ንኢራን ብዝኾነ ይኹን መንገድ ኒውክሊየር ፓወር ክትሕዝ ኣይትደልን እያ ማለት እዩ እስራኤል ኒውክሊየር ፓወር ኢራን ክትሕዝ ዘይምድላያ ድማ ካብቲ ናታ ሴፍቲ ወይ እቲ ናታ ትደልዮ ውሕስነት እዩ ስለዚ ቀዳማይ ሚኒስተር እስራኤል ድማ ብፍላይ ንትራምፕ ይቃወሞ ከም ዘሎ እዩ ዝግለጽ ዘሎ እዚ ድማ እስራኤል ቅድሚ ኢራን ንባዶ ምምዕባል ዩራኒየም ከይተሰማምዐት ዝኾነ ሰላም ክግበር የብሉን ዝብል መርገፂ እዩ ሒዙ ዘሎ ከምኡ ንክኸውን ድማ ትራምፕ ይግድዶ ኣሎ ማለት እዩ በቲ ኮይኑ በዚ ውዕል ሰላም ምዃኑ ዘይተርፍ ወይ ምፍፃሙ ዘይተርፍ ምክንያቱ ንትራምፕ ኣዝዩ ኩናት እዚ ናብ ሕማቅ ሸይሞ ዘሎ ሚድ ኢሌክሽን ኣለዎ ኣብ መወዳእታ ወርሒ ናይ 2026 ኣብዚ ነገር እዚ ክዕወት ደልዩ ቅድሚ ምዕዋቱ ድማ ነቲ ኣብ ኣሜሪካ ዘሎ ብሰንኪ ናይ ነዳዲ ብሰንኪ ናይ ኩናት ኣሜሪካን ኢራንን ዘሎ ፅልኢ ኣብ ልዕሊ ትራምፕን ኣብ ናይ ቁጠባ ሽግርን ክፈትሖ ኣለዎ ስለዚ ነዚ ነገር ዝኸውን ተኮይኑ እቲ ሰላም ዝበሃል ነገር ክመፅእ ኣለዎ ብወገን ኢራን ድማ ልዕሊ እዚ ክመፃ ዝኽእል ነገር የለን ብቁጠባ ብጣዕሚ ተዳኺማ ኣላ ብጣዕሚ ማለት እዩ ኣብ ውሽጢ ሃገር ብዙሕ ዘረባታት ይወፅእ ኣሎ ብዙሕ ኢንፎርሜሽናት ካብ ውሽጢ ሃገር ይወፅእ ኣሎ ስለዚ ነዚ ነገር እዚ እውን ብኣግኡ ትደልዮ ዕላማ ወይ እቲ ትደልዮ ነጥብታት ኣሳሚራ ክትወፅእ ክደልያ ስለዚ በቲ ኮይኑ በቲ እዚ ናይ ሕጂ ኣብ ቀጠር ዝካየድ ዘሎ ሰላም ናይ ሰላም ዝርርብ ተስፋ ዘለዎ ይመስል እንዳተባሃለ ብብዙሓት ይግለጽ እዩ ዘሎ